ሓንቲ መልእኽቲ ኣላትኒ ድማ ሎማዓንቲ። እሱ ኸላይ እንታይ እዩ? እንታይ እዚኣ ክብላ ደልየ ዘለኹ መሲልኩም? ኣብዚ ኤውሮጳ ዘለኹም፣ ብፍላይ ኣብዚ ኤውሮጳ ዘለኹም ሰባት ሃካያት እምበር ድኻታት ኣይኮንኩም። ድሕሪ እዚኣ ታሽ ንራኸበና። ሓራይ፣ እዚ ሃካይ እምበር ድኻ ትበሃል የለን ክብል ከለኹ እንታይ እዩ? ኣብዚ ግዜ እዚ ሲ ስለምንታይ ኢኹም ዘይትህፍትሙ? ስለምንታይ ሰብ ሲ ክህፍትም ዘይክእል? ስለምንታይ ገንዘብ ክሕዝ ዘይክእል? ስለምንታይ እዩ? ብፍላይ ኩሉ ዕድላት ከለካ፣ ቴክኖሎጂ ከለካ፣ ብምሉኡ ዘድልየካ ነገር ከለካ ሲ ንምንታይ ኢኻ ዘይትህፍትም? ዋይ፣ ስለምንታይ ከ ዘይህፍትም ሰብ? እንታይ ኮይኑ እቲ ጸገም? ስለምንታይ እዩ? ኦኬ፣ ምኽንያቱ መብዛሕትኹም ኣብ ዘለኹም ሰባት፣ መብዛሕትኹም ማለት እዩ፣ እንታይ ኢኹም ትገብሩ? ከምዚ በቃ፣ እዋ፣ ክንህፍትም ኢና፣ ሓደ መዓልቲ ክንህፍትም ኢና፣ ሓደ መዓልቲ ክንህፍትም ኢና፣ ኢንሻላ፣ ኣምላኽ ኣሎ፣ እንታይ ይፍለጥ፣ ዕድል ተገይረ። ዕድል ዝበሃል የለን። እዚ ዕድል ዝበሃል ሓሶት እዩ። እዚ ክትፈልጥዎ ዘለኩም ማለት እዩ። እዚ ዕድል ትበሃል፣ ንስኹም ትኣምኑሉ ዕድል፣ ዕድል ሓሶት እዩ። ሓደ ሰብ ኣብ መወዳእታ ፋይናል ናይ ዋንጫ ዓለም ኩዕሶ ኣመዝጊበ፣ ናይ ሕልመይ ነገር ከምኡ እዩ፣ ክዕወት እየ እንተ ኢሉ፣ ዕድል ተገይረ ከምኡ ክገብር እየ ዝብል ተኾይኑ ሲ፣ ኩዕሶ ምጽዋት ክጅምር ኣለዎ። ነጢርካ፣ ካብ ሕልሚ ነጢርካ ኣብ ፋይናል ኩዕሶ፣ ዋንጫ ኩዕሶ ዓለም ክትጻወት ኣይትኽእልን ኢኻ። ክትጅምሮ ኣለካ፣ ካብ ንእሽቶኻ ክትጅምር ኣለካ፣ ክትጽዕር ኣለካ፣ ክትጻወት ኣለካ፣ ትሬኒንግ ክትገብር ኣለካ፣ ምስ ሰባት ርክብ ክህልወካ ኣለዎ፣ ኩሉ ግዜ ጂም ክሰርሕ ኣለካ፣ ገለ ብዙሕ ነገር ክተብል ኣለካ። ኣብ መወዳእታ ሽዑ ፕሪምየር ሊግ ክትኣቱ ኣለካ፣ ክትጻወት ኣለካ ንዓበይቲ ጋንታ። ድሕሪኡ ኢኻ ዕድል ተገይረሲ ኣብ ፋይናል ዋንጫ ዓለም ከመዝግብ እየ ጎል ኢልካ ትሓልም። ወይ ድማ ከምኡ ከጋጥመካ ድማ ዕድል ትገብር። እዚ ስቕ ኢልካ ደቂስካ ተሲእኻ ገለ ሃፍታም ኮይንካ ክትሓድር ኣይትጸበ። ምኽንያቱ ብዕድል ብኸምዚ ተሲኡ ገለ ኣጋጣሚ ሓደ መዓልቲ ተሲኡስ፣ ኦ፣ ሃፍታም ዝኾነ ሰብ ትበሃል የለን። ብፍጹም የለን፣ ኣይተፈጠረን ከላይ። ክትሰርሕ ኣለካ፣ ክትርህጽ ኣለካ፣ ብኡ ክትሓስብ ኣለካ፣ 24 ሰዓት ክትሰርሕ ከላይ ክትኽእል ኣለካ። ክልተ ስራሕ ክትሰርሕ ኣለካ፣ ክልተ ስራሕ ክትድቅስ እውን የብልካን። ሙሉእ መዓልቲ ካብ ንግሆ ክሳብ ምሸት። ካብዞም እስራኤል ዘለዉ ሰባት ተማሃሩ። ካብ ንግሆ ክሳብ ሰዓት 8 ስርሑ። ገንዘብኩም ኣኪብኩም ድማ ኢንቨስት ግበርዎ፣ ገለ ግበርዎ፣ ገለ ኣብዚ ዘሎ ወላ ናይ ኢንተርነት ቡቲክ ዲኹም ክትኸፍቱ፣ ወላ ብኣካል ብኣካልኩም ኣብቲ ዘለኹም ዓዲ ዲኹም፣ ቤት መግቢ ዲኹም ክትኸፍቱ፣ ዋትኤቨር፣ ዝኾነ ነገር፣ በጣሕ ገዚእኩም ዲኹም ክተካርዩ፣ ዝኾነ ግን ክትሓስቡ ክትኽእሉ ኣለኩም። ሃፍታም ክትኸውን ቅድም ክትኣምን ክትኽእል ኣለካ። ኣነ ክህፍትም እየ ኢልካ ክትኣምን ክትኽእል ኣለካ። ካብኡ ድማ ክትሰርሕ ኣለካ። ተሲእኻስ ብኡ ክትሓስብ ኣለካ። መዓልታዊ፣ ኣብ መዓልታዊ ህይወትካ ሃፍታም ክኸውን እንታይ ክገብር ኣለኒ ኢልካ ዘይትሓስብ ተኾይንካ፣ ከመይ ጌርካ ክትህፍትም ትኽእል? ምኽንያቱ ኩሎም እቶም ዝሃፍተሙ ሰባት እንታይ እዮም ገይሮም? ኩሎም እቶም ዝሃፍተሙ ሰባት እንታይ እዮም ገይሮም? ኩሎም ብዛዕባ ሃፍቲ እዮም ዝሓስቡ ነይሮም። ብዛዕባ ሓንቲ ነገር ኣላቶም። ንሶም ከላይ ረሃፅቲ እዮም። ኩሉ ግዜ ንግሆን ምሸትን ተሲኦም ድማ ክህፍትሙ እዮም ዝጽዕሩ። ፍሉይ ነገር ድማ ካብ ሰብ ዘይፈልጦ ነገር ክፈጥሩ እዮም ዝጽዕሩ። ምኽንያቱ ሃፍታም ክትኸውን እንተኾይንካ ካብዚ 90 ገለን ፐርሰንት ናይ ህዝቢ ናይ ዓለምና ፍልይ ዘበለ ኣተሓሳስባ ክህልወካ ክኽእል ኣለዎ። ከምቲ ድኻ እንዳሓሰብካ፣ ከም ኣብ ከባቢኻ ዘሎ መብዛሕትኡ ሰብ እንዳሓሰብካ ክትህፍትም ኣይትኽእልን ኢኻ። ፍሉይ ክትኸውን ኣለካ። እሱ ኸላ እንታይ ኢኻ ፍሉይ ትኸውን? ሰብ 8 ሰዓት ክሰርሕ ከሎ ንስኻ 16 ሰዓት ትሰርሕ። ሰብ 8 ሰዓት ሰሪሑ ድሕሪኡ ሲኔማ ክኸይድ ከሎ ንስኻ ገዛኻ ኮፍ ኢልካ ኣብ ላፕቶፕካ ከፊትካ ሰብ ከመይ ገይሩ ህፍትም ኢልካ ተንብብ። ሰብ እንዳ ቤት መግብን ገለን ክዘውር ከሎ፣ ኩዕሶ ክጻወት ክኸይድ ከሎ፣ ወይ ድማ እሱ ጎል ናትካ ተዘይኮይኑ ማለት እዩ። ኩዕሶ ክትርኢ ካብ ምኻድ ገለ ቢትኮይን እንታይ እዩ ኢልካ ምንባብ ይሕሸካ። ምኽንያቱ ኩሉ ግዜ ክትጽዕር ክትኽእል፣ ፍሉይ ክህልወካ ክኽእል ኣለዎ ካብቲ ሰብ። ፍሉይ ዝበለ ክትኸውን ኣለካ፣ ክትህፍትም እንተኾይንካ። ፍሉይ፣ ምኽንያቱ ሃፍቲ ናይ ፍሉያት ሰባት እዩ፣ ናይ ኩሉ ሰብ ኣይኮነን። ሃፍታማት ሰባት ዝበሃሉ ውሑዳት እዮም። ኣብ ዓድኹም ክንደይ ፐርሰንት ካብቲ ዓዲ እዮም ሃበትም? 5 ፐርሰንት ኣይኮኑን እዮም። እዞም ሰባት እዚኦም ከምዚኦም ኣብዚኦም ናይዚኦም ፐርሰንት ክትኣቱ ተኾይንካ ፍሉይ ክትኸውን ኣለካ ስቕ ኢሉ። ምኽንያቱ ሃፍቲ ቀሊል ተዝኸውን ነይሩ ኩሉ ሰብ ምሃፍተመ፣ እቲ ድኻ ውሑድ ምኾነ፣ ሃፍታም ዝበዝሐ ምኾነ። ምኽንያቱ ሃፍቲ ፍሉይ ስለ ዝኾነ እዩ ውሑድ ሰብ ዘለዎ። ፕሊዝ፣ ምኽንያቱ ኩሉ ግዜ ክርዳእኩም ኣለዎ። ሓደ ሰብ ክጽዕር ክኽእል ኣለዎ ክህፍትም ተደልዩ። ሕሰቡ፣ ኩላኹም ኣብ ዘለኹም ኩሉ ሰብ ከብል ይኽእል እዩ። ክህፍትም ይደሊ፣ ኩሉ ሰብ ክህፍትም ይደሊ እዩ። ክሰርሕ ዝደሊ ግን 5 ፐርሰንት ይከውን እዩ። እቲ ሃፍታም ጥራይ እዩ። ሎተሪ ቅድም ቀዳድም፣ እዚ ሎተሪ ክበጽሓኒ ዶ? ገለመለ። እዚ ብሎቶሪ ዝመጽእ ገንዘብ ዝሓዞ ሰብ የለን። ኩሉ ሰብ ሎቶሪ ተበጺሕዎ ድሕሪ ዓመት 2 ዓመት እቲ ገንዘብ ድርብዮ እዩ፣ ገለ ይጥፍኦ እዩ፣ ይውድኦ እዩ። ወርቂ ዝሓዙ፣ ወርቂ ዝረኽቡ ዝነበሩ ሰባት እቶም ትፈልጥዎም እንዲኹም። ዓበይቲ በጋጣሚ ወርቂ ዝረኸቡ ወይ ድማ ሎቶሪ ዝበጽሖም ሰባት ኣበይ ኣለዉ እስከ ሕተቱ። ከመይ ጌርካ ተምጽኦ እንተዘይፈሊጥካ ገንዘብ ኣብ ምንታይ ይኸይድ ኣሎ እውን ኣይትፈልጥን ኢኻ። ከመይ ጌርካ ትሕዞ እውን ኣይትኽእልን ኢኻ። ምኽንያቱ ከመይ ጌርካ ተምጽኦ እንተፈሊጥካ ወላ ኣጥፊእኻዮ ምምጽኡስ ኣይጽግመካን እዩ። ምኽንያቱ ሃፍታም ምዃን ሃፍታም ኣተሓሳስባ ምትሓዝ እዩ። ሃፍታም ኣተሓሳስባ ተኾይኑ ኩሉ እቲ ገንዘብካ ሎማዓንቲ እንተጠፊኡ ጽባሕ ንጎ ክተምጽኦ ትኽእል ኢኻ። ብሓንቲ ግዜ ማለት እዩ። ክተምጽኦ ይሽግረካን እዩ። ገንዘብ ኣጥፊኤ ኢልካ ኣይትሓዝን ኢኻ። ገንዘበይ ተወዲኡ፣ ሰብ ኣግዲፍኒ፣ ሰሪቖምኒ ኢልካ ኣይትሓዝን ኢኻ። ምኽንያቱ ገንዘብ ወረቐት እዩ ንዓኻ፣ ክተምጽኦ ድማ ኣይጽግመካን እዩ። ምኽንያቱ እዚኣ እያ እታ መልእኽተይ። ሃፍታም ክትኸውን ሃፍታም ኣተሓሳስባ ክትሓስብ ክትኽእል ኣለካ። ምኽንያቱ ድኻ ኣተሓሳስባ እንተሊካ ድኻ ኮይንካ ጥራይ ኢኻ ክትነብር ትኽእል። ብፍላይ ኣብዚ ዘለናዮ ግዜ፣ ኣብዚ ዘለናዮ ግዜ እንታይ ኣሎ? ብኢንተርነት ድኳን ክትኸፍት ትኽእል። ኢንቨስት ክትገብር ትኽእል። ኣብ ክሪፕቶ ድዩ ዋላ ኣብ ዝኾነ፣ ኣብዚ ሸርስ ድዩ ኣብ ዝኾነ ማለት እዩ። ኢንቨስት ክትገብር ትኽእል። ናይ ድኳን፣ ብኣካል ድማ ድኳን ክትኸፍት ትኽእል። ብዙሕ ነገራት እዩ ዘሎ። ብፍላይ ኣብዚ ናይ ዲጂታል፣ እዚ ናይ ፖድካስት ክትኸፍት ትኽእል። ዩቱብ ክትኸፍት ትኽእል። እንታይ ኢኻ ክትገብር ዘይትኽእል? ኩሉ ነገር፣ ኩሉ ነገር ክትገብር ትኽእል ኢኻ። እቲ ዝቐለለ ምህፍታም ድማ ኣብዚ ግዜ እዚ 2023 እዩ እቲ ዝቐለለ ንኽትህፍትም። ምኽንያቱ እዚ ኩሉ ዘሎ ቴክኖሎጂታት ብዙሕ ነገር እዩ። ብዙሕ ሰብ እዩ ኣፕሊኬሽናት ሓድሽ ዝፈጥር ዘሎ። ብዙሕ ሰብ እዩ ናቱ ፖድካስት ዝኸፍት ዘሎ። ብዙሕ ሰብ፣ ምኽንያቱ ኩሉ ጥራይ ኣስተውዕሉ፣ እቶም ሃበቲ እንታይ ይገብሩ? እንታይ ይፈጥሩ? እንታይ ክሰርሑ? እንታይ? ምኽንያቱ ሰብ ዘይብሉ ነገራት እዮም። ኩሉ ሰብ ገለ ነገር ብልጫ ኣለዎ። ክትረኽብዎ ጥራይ ፈትኑ። ሶ፣ ሃብታም ኣተሓሳስባ ተሒዝኩም ክትህፍትሙ ትኽእሉ ኢኹም። እቲ ትደልይዎ ሰብ ድማ ክትኾኑ ትኽእሉ ኢኹም። I promise you.